ኣንታ ዝኾረኻ እናፈለጥካዮም ስቕ ኢልካ ዝጸናሕካ ድማ፣ ስቕታኻ መቂርዎም ቂምታኻን ኩራኻን ምንጪ እቶቶም ካዕበት ዝሕፈሶ እንዳ ድኳኖም ኮይኑ ጸኒዑ። ንናይ ሓሳብ ፍልልይ፣ ናይ ፕሮግራም ፍልልይ፣ ናይ ዓጽምን ደምን ፍልልይ ስጋብ ዝመስል ካብ ስግር ማዕዶ መሰንገለ ኣላቒቦም፣ ኣሕዋት ደቂ ሃገራት ተፋኒኖም፣ ኣሕዋት ካብ ስግር መረብ ከምጽኡልካ ብርኡይ ክሰብኩ ጸኒሖም፣ ይሰብኩ ድማ ኣለዉ። ቋሕ በል፣ ኢድ ንኢድ እንተተተሓሒዝካ መእተዊ ይብሎምን። ሓደ በትሪ እንዳተጨደደ እንተኸይዱ እንዳረቐቐ ንምስባር እናቐለለን እዩ ዝኸይድ። ከይጨዱኻ ተሰጋሰግ፣ መልሓሶም ይጥይቶም፣ ኣብ ዝበጽሕዎ ይብሎምን። ጥራይ ስመር፣ ንቓሕ፣ ተመኻኸር፣ ተረኣእ፣ ኣይትማታእ፣ ኣስተውዕል። እታ ቀዳመይቲ ክእለቶም፣ ቀዳምነታትካ ደባሊቖም፣ ድሌታትካ ወጃቢሮም፣ እንታይ እቲ ቅድሚት ዝስራዕ ውሪግሪግ ከም ዝብለካ ዝገብሩ መልመስቲ እዮም ከቢቦምኻ ጸኒሖም። ንናይ ክሕደት ወፍሮም ፕላን የውጽኡሉ ኣለዉ። እዚኤን እየን እተን ሽጣርኦም። ፕላን ኤ፣ ኣብ ማሕበራዊ መራኸቢታት ሃገርካ ገሃነብ ከም ዝኾነት፣ ሰብ ከም ዘይብላ፣ ሰራዊት ከም ዘይብላ፣ ህይወት ከም ዘይብላ ሰቢኾም ዓድኻ ተድፍር፣ መንእሰይካ ከተፍልስ ነዚ ይዕድሙኻ ኣለዉ። ፕላን ቢ፣ መእተዊ ስኢኖም ዝጸንሑ ጭፍራ መሪሕካ፣ ዝቕተል ወገንካ ኣቕቲልካ፣ ዝዝመት ታሪኽካ ኣዝሚትካ ክትኣቱ ይከኣል እዩ ይብሉኻ ኣለዉ። ኤርትራዊ ሓይልታት ምክልኻል ድማ ከምዚ ይብለካ ኣሎ፣ መሬት ዓደቦይ ጓና ካብ ዝረግጻ 30 ዙርያ በጺሑ ዘሎ ሰርቪስ 3000 ይብጻሕ፣ ሓለዋ ሪም ቀጻሊ እዩ። ማለሊት መሬተይ ካብ ትረግጽ ኣፍሪቃ ክልተ ሰብ እትረፍዋ፣ ንሶም ከማን ኤርትራውያን ወድን ጓልን እንተዘይኮይኖም ግብግብ ንመንነት ክቕጽል እዩ። ካብ ንወያነን ጎይቶታን እሺ ጎይታይ ምባል 100 ዓመት ውግእ ንርስቲ ዓደቦ መሮር ምሕዳር ሓላል እዩ። ኣስተውዕል፣ ንስኻ ሰብ ኢኻ። ሰብ ብሰቡ ካብ መበቆል ደቂ ሰብ ቡያዊ መሬት ዝፈለቕካ ኤርትራዊ። ንስኻ ክቡር ኢኻ። ሪሙን ርስቱን ከምልስ ነብሱ ወጺዑ ከም ኣራዊት መሮር ነቢሩ ዓዲ ዝኣቱ በሃር ዝሰረቱ ኤርትራዊ። ንስኻ ዜጋ ኢኻ። ከም ሰብ ኣብ ዝባን ሰብ ተሓንጊራ ፈቐድኡ እትኳለል ክልል ደይኮነት፣ ዘንጋ ሰማይ ሰቒላ ብመስዋእቲ ዋርቕ ደቃ ካብ ኣፍ ሓርገጽ ዝተመንዘዐት ባንዴራ ዝተኸለት ምክሕቲ ሃገር ዘላሃካ ኤርትራዊ። ንስኻ ንመሰል ልኡላውነትካ ክትጣበቕ ትማል በረድ፣ ቁሪ፣ ንፋስ፣ ሓያል ጸሓይ ሓጋይ ጼርካ ማዕቐብ ዝኾነንካ ጠቐነ ዘበርዓንካ ወዲ ሓደ ልቢ ኤርትራዊ ኢኻ። ንምንታይ 2 ካብ 100 ትኸፍል ንዝበሉኻ 200 ካብ 100 ከፊልካ ኣፍ ሎቓምጽ ዓጺኻ ኣምባሳደር ተሰመኻ ኤርትራዊ ጠበቓ። ስለዚ ስድሪያ ተሪፋ ስድሪ ቁራይ ከም ዝብልዎ ኣቦታት ኩላዓ ዓርሞኣ ሸሸነኻ ኣብ ማሕዛ ተተሓሓዝ ተሪር ከውታ ንወጋሕታ እዩ። ኣስተውዕል፣ ከምዚ ይብለካ ኣሎ ህዝብኻ። ማንም ዝላል ብመንነትካ ክጣላዕ ዕድል ኣይትሃብ። ማንም ብቱኽ ተስፋ ጠበቓ መሰልካ መሲሉ ክዋሳእ መድረኽ ኣይተፍቅድ። ማንም ክኢላ ባህሊ ብዜግነትካን ሓድነትካን ቃል ከውጽእ ዕድል ኣይትሃብ። ነንሓድሕድካ እሂን ምሂን ክትብል ጠበውቲ እዝኒ ሰብ ክልተ ጻሕሊ ጽን ከይብሉኻ ኣቕልበሎም። ማንም ዜግነት ዝጠፈሸ ብጉልባብ ሕውነት ንዓኻ መሲሉ ምስ ሓቀኛ ሓውካ ከይፈላልየካ ኣይጥዕመንን ይበሎም። ምሳኻ ኮይኑ ንሓውካ ክሓሚ ዝፍትን ሶኬት ኣምልቐሉ፣ ፈቓቕ ኣይትግደፈሎም። ትዕበ ትንኣስ ሃገር ኣላሃካ፣ ትጸብቕ ትኽፋእ ሃገር ኣላሃካ፣ ትሙቕ ትዝሓል ሃገር ኣላሃካ፣ ትሃብትም ትድከ ሃገር ኣላሃካ፣ ብደም ኣዋርቕ ኣሕዋትካ ዝመጸት ሃገር ኣላትካ። ምስጢርካ ዓቅብ፣ ምኽሪ እንተለካ ምስ ሓውካ ምኸር፣ ተደዋወል፣ ተሓታተት። ክቢ መኣድኻ ክበታትኑ እዮም ስንቃር ክስንዑ ጸኒሖም። ንዓኻ እንተፈንጢሖም እዮም ደሞዝ ክኽፈሉ። ንቓሕ፣ ኤርትራዊ ኢኻ። ደቂ 70 ደቂ 80 ኮይና ዘለና። ንዓኹም እያ ሃገር። እዛ ብመስዋእቲ ዝመጸት፣ እዛ ብጻዕሪ ዝመጸት መሰላ ፍለጡላ። እንታይ ትደሊ ኤርትራ ሕተቱ። ከመይ ክትገብሩ ምዃንኩም ፍለጡ። ደቅኹም ደይ ሽም እንዳማትኩም ኣይተምጽኡ ሽምኩም። ደቅኻ ኣላልዮም፣ ቋንቋ ኣዲኦም መሃሮም፣ ኣይትተሓለል። ኣብ ዘለውዎ ኣናዲኻ ብሓደ ኣውዕሎም። ናይ ዕረፍቲ ግዜኦም ምስ ከምኦም ኤርትራዊ ከዕልሉ ግበሮም። ጋግ ኣይትፍጠር፣ ዒድ ተዓያየድ፣ ኣውደ ኣመት ተነጋገድ። መሳጊድካ ስገደሎም፣ ኣድባራትካ ጸልየሎም። ድሕሪ ጸሎት ግን ኣዕልል፣ ዝግ ኢልካ ደቂ መን ብዛዕባ መን ይዛረቡ ኣለዉ ኣሰላስል። ወግዕኻ ምለስ፣ ኤርትራዊ ኢኻ። ሰራዊትካ ርስቲ ዓደቦኻ ከይድፈር፣ መዓንጣ ዘይቆጸረ ቆልዓ ዶባትካ ዕርዲ ሓጺን ገይሩ ሃገርካ ካብ ሶዶምን ጎመራን እከላኸለላ ኣሎ። ደረትካ ንፋሕ፣ ተሓበን፣ ንኽትፋቐር ከይብሉኒ ትበል፣ ግልሃዮ እቲ መጋረጃ ሓውኻ ናዲ፣ ምኽንያቱ ኤርትራዊ ኢኻ። ሕጂ ወሎ ዘለቃ ኣይትበሉ፣ ትኺልኩም መንግስትኹም ናጻ ኢልኩም ስለ ዘሎ ናጻኹም እተው ዓድኹም። ኣታ ብኸይብሉኒ ተፈሊኻ ዝጸናሕኻ፣ ከይብሉኒ ትበል፣ ምስትውዓልካ ክፈት፣ ወገንካ ወዲ ኣዴኻ፣ ዘየለኻ እንከለኻ ግዲዕካኒ ከይበለ፣ ትዝርካቡ ኢድ ንኢድ ተተሓሒዙ እኳ ሓሽከት እናሓምተለ፣ እገዳን ኩነኔን ኣብ ዝባኑ ጽሕዩ፣ ጠምየ ጸሚኤ ከይበለ መሬት ቀዲዱ ንሕሰም ይቐብሮ ኣሎ። ኢድካ እንተሓዊስካ ኣይበለን፣ ሞራል ኣይተጸባጸበን፣ ኣጆኻ እያ ሓንትን ዛዛሚትን ቃሉ። ኑድያት መንፈስን ስጋን፣ ኑድያት እምነትን ዕላማን ኣብ ከባቢኻ ኣለዉ። ንዕኦም ኣይትእለዮም፣ ንስኻ ግን ተኣለ ካብኦም። እዚኦም ንኽነብሩ ኣይኮኑን ዝበልዑ፣ ንኽበልዑ እዮም ዝነብሩ ዘለዉ። ህዝበይ ድማ ህዝብኻ ቃለስ እዩ ዘሎ። ገይረ ዘይብል፣ ገኒሑ ዝምሕር፣ ወቒዑ ዝጠዓስ፣ ብርስቲ ግን ዘይዋዘ፣ ታሪኽ ንዘይነገረ ገይረ ንዘይምባሉ፣ ከም ገበን ወሲዶም ሓው ንሓው ኣኳርዮም ንሶም ክስሕቑ ዝጸንሑ። በደሉ እቲ ምቁር በደል ምዃኑ ዝበርሃሉ ሰዓት ኣኺሉ እዩ። ሰራዊትካ ገንሸል ኮይኑ ንኹሉ ወዲ ሃገር ሮማዲ ምሉእ ናጽነት ከንጽፍ ዝሓልፍ ዘሎ ሃዋርያት ናይዛ ሓላል መሬት እዩ እሞ፣ ኣይትተሃመል ወዲ መሬት፣ መሬት ሒዝካ እዩ ክብረት ትብለካ ኣሎ። ኣነ ድማ ንሓፋሽ ህዝበይን መንግስተይን ወኪለ ሓደ ሓቂ ክነግረካ። ነብሰይ ፈትየ ስጋብሎም ታሪኽካ ክነግር ብዝመሓልኩሉ ሞያ ክጅምሩለይ ክጽበ ሰነድ ገናጺለ ከይተዛረብኩ ብምጽናሐይ ብስም ሓፋሽ ህዝበይ ንህዝበይ ይቕሬታ ሓትት። ድሕሪ ሎም ግን ወርቃዊ ታሪኽካ ካብ ሰራሕቱ ናባኻ ክሕልፍ መብጽዓ ኩነኒ። ካብ ሰረቕትን ሰናዕትን ታሪኽ ድማ ታሪኸይ ክእርንብ ቃል ኣቱ ኣለኹ። ከዛርቡና እንድዮም ደልዮም ኣስተውዕል። እቲ ብዝሓለፈ ቅንያት ተደናጋጽ ሰብኣዊ መሰል ክመስል ብዛዕባ ዓደይ ዝመደረ ኣምባሳደር ስቲቨን ዎከር ፋሕፋሕ ምባል ምስ ኣበናዮ ርዑ ጠቕሊሉ ተስፍኡ ጸንቂቑ ምስ ጓጉ ጸሎት ክገብረልኩም እየ ኢሉ ኸይዱ። ሰሚዕኹም ዶ? መልስና እንሆ። ኣብ ሲርያ ኔርካ ኢኻ፣ ማልታ፣ ሊብያ ኔርካ ኢኻ፣ የመን ኔርካ ኢኻ፣ ባስራ፣ ዒራቕ ኔርካ ኢኻ እሞ ዝገበርካሎም ጸሎት ከመይ በታቲንዎም ስለ ንፈልጥ ንዓዲ መላእኽቲ ጋኔን ኣይጽልየሎምን እዩ ጸሎትካ ሒዝካ ሪትለስ ኢልካ ኣሎ ሻዕብያ በሉለይ። ዘይስገር መከራ የለን። ንኣፍሪቃ ሎም ኣይኮነትን ሽርሕታት ሓላሊኽዋ። መዋእላ ብደቃ ከም ትብደል ዝገበራ ሽርሒ ኣሜሪካን ምዕራባውያንን እዩ። ልብም ንዝበለ ውላዳ ንገለ እንዳቐተሉ፣ ንገለ እንዳዓለዉ፣ ብኸብዱ ዝሓስብ፣ ደም ሓዉ ዘፍስስ፣ ረብሓ ዘቐድም፣ ዝተባህሎ ዝደግም ፓፔት እናቐመጡ እዮም ስጋብ ሎም ኣፋሊሶማ። ኣፍሪቃ ሓንቲ እያ ጸገማ። ኣሜሪካ ትበሃል ጻዕዳ ትዃን ደማ እንዳመጽየት እያ ማህሚናታ። ከም ኤርትራውያን ዝሓስብ መሪሕነትን ህዝብን ኩሉ እንተዝነብር፣ ንግዝያዊ ጥቕማ ጥቕሚ ተሓሪሙ ብዘለዎ ጸጋ ሕጊግ እንተዝብል፣ ካብ ኣፍሪቃ ዝህብትም ኣህጉር እምበይ መሃለወን። ውግእ ይሰርሑልና እዮም ዘለዉ። ካብ ውሽጥና ደላሎ እንዳኸተቡ እዮም ከፋልሱና ጸኒሖም። ንሓድሕድና ደይኮንና፣ ንዓለማዊ ዓመጽ ሎሚ ይኣክል በል። ድሕሪኡ ጸጋማይ ኢድካ ንላዕሊ ጌርካ ብሓደ ድምጺ ዓወት ንሓፋሽ በል። ኣብራኾም ወለል ክብሎም እዩ። ኣወል ስዒድ የዙ 23 ካብ ማእከል ስካንዲነቭያ። ጅግንነት ቅድድም ንመስዋእትነት ንጹር ዕላማ ሓድነት ለዊስና ዝገደፍናዮም ብድሕረና ሰንኪትዎም ንኣድበ በቕሊ ሂብዎም ካብታ ናይ ደንከል ሂብዎም ኣንቲ ኤሪትራ ኤረይ ብሩር ብሩረይ ኣለኹልክ። ሓንሳብ፣ ሓንሳብ። መደብ ኣላትና ሃሪ ማዕተበይ ትብል ብድራማ ብውሩያት ተዋሳእትን ተጋደልትን ተሰሪሓ ስለ ዘላ ተዳልዮም ስለ ዘለዉ ኣብኣ ኮላ ንከታተላ። ሰበር ኣዱሊስ፣ ሰበሪ ኣዱሊስ። ከመይ ኣለኹም ሰብ ዝና? ሰበር ኣዱሊስ። ምዕራፋት ታሪኽኩም ኣብ ኩሉ ዝነግስ፣ ዝዓበየ ብስበት፣ ዝነኣሰ ብቐለበት፣ ስጡማት መሰታ፣ መረዋሕ ቃናኹም ዘንጎድጉድ ዕልልታ፣ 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 ዕልልታ። እወ ንስኹም፣ እወ ንስኹም፣ ሰበረ ኣዱሊስ፣ ድርብራብ ቀጸላ። ንስኹም ሓንበስቲ፣ ንስኹም ኣንሰስቲ፣ ዓሳይ፣ ዳማይ፣ ማራ፣ ንስኹም ሰብ ሳሆ፣ ፈቕያኹም ኳዕና ንእምባሶይራ፣ ንስኹም ሰበረ ኣዱሊስ፣ ንስኹም ሰብ ምጽዋዕ፣ ትግረና ይባትን ደቂ እምባ ገደም፣ ንስኹም ራሻይዳ ስልጡናት ነጋዶ ጠረፍ ባሕሪ ሰፈሮም፣ ሰበረ ኣዱሊስ፣ እወ ንስኹም፣ ንስኹም ሰብ ከበሳ፣ ንስኹም ትግርኛ፣ ምስ ማይ ባሕሪ ነጋሲ፣ ደቂ መረብ ምላሽ፣ ንስኹም መገብላ፣ ንስኹም በለሳ፣ ንስኹም ማይሙና፣ ደቂ በረ ኣዱሊስ፣ ንስኹም ሰብ ሳሕል፣ ሓባብ ቤተ ኣስገዴ፣ ማርያ ቀያሕ ጸላም፣ ትግረ ሽማግለ፣ ንስኹም ሰብ መሳዕ፣ ንስኹም ሰብ በጎስ፣ ማኬት ምስ ደቂ ሹም፣ ሰበረ ኣዱሊስ፣ ሰበረ ኣዱሊስ፣ ንስኹም ጋሽ ባርካ፣ ሰብ ምቕሉል ግርህነት፣ ናራ ምስ ኩናማ፣ ደቂ ጽላል ዑበል፣ ሰበረ ኣዱሊስ ወ፣ ሰበረ ኣዱሊስ፣ ንስኹም ዓንሰባ፣ ንስኹም ሰብ ብሌን፣ ናይ ምስ ከንቲባ ሽማግለ ቀጢን፣ ንስኹም ሰብ መንሳዕ፣ ንስኹም ሰብ ሮራ፣ ኣብርሀን ይስሓቕን፣ እወ ንስኹም፣ ንስኹም ሰበሪ ኣዱሊስ፣ ከምቲ በሪ ኣዱሊስ ሰረት ታሪኽ ዘርሓኹም፣ ዘበናት ዘበራሪ ቅያ ብድሆኹም፣ እንሆ ኸኣ ሕጂ፣ እንሆ ኸኣ ሕጂ ደወል ነጻ ሕርያኹም።